ቋንቋ ፍቕሪ። ስነ ልቦናዊትን ፍልስፍናዊትን ንነባሪ ፍቕራዊ ዝምድና ዝዳሰሰት መጽሓፍ። ትርጉም ፍትሓዊ እስጢፋኖስ። ቋንቋ ፍቕሪ። ዕዙዝ ሰላምታና ተቐበሉ ዝኸበርኩም ተኸታተልቲ መደባት ሲነማ ሰመረ፣ ብፍላይ ድማ ተኸታተልቲ ስነ ልቦናዊትን ፍልስፍናዊትን መጽሓፍና ቋንቋ ፍቕሪ፣ ከመይ ኣለኹም? ኣብ ዝሓለፈ መበል 23 ክፋል ዛንታና በረኸት ምስ በዓልቲ ቤቱ ብርኽቲ ከም ዝተዓረቑ፣ እዚ ማለት ቋንቋ ፍቕሮም ሓደ ከም ዝኾነ፣ ቻፕማን ድማ ምስ በዓልቲ ቤቱ እናተዛወረ እንከሎ ንሃና ከም ዝረኸባን፣ ሃና ድማ ንእትጸልኦ ሰብ ከተፍቅሮ ይከኣል ዶ ብምባል ሕቶ ከም ዝሃበቶን ኣብ ቆጸሮኦም ክምልሰላ መደብ ከም ዝሓዘን ኢና ተኸታቲልና ነርና። ብዘይካዚ ንሃና ሰብኣያ ናብ ቻፕማን ከይዱ ምኽሪ ክቕበል ከም ዘይደለየን ንስኺ ኢኺ ምኽሪ ትደሊ እሞ ንስኺ ኺዲ ከም ዝበላን ኢና ተኸታቲልና። መበል 24 ክፋል ይቕጽል። ሼር፣ ላይክ፣ ሳብስክራይብ ምግባር ኣይትረስዑ። ሰናይ ምክትታል። 10 ዓመት ኣብ ሓዳር ኣብ ዝገበሩሉ እዋን ስምዒታ ክሃፍፍን ትሑት ነብሰ ክብሪ ክስምዓን ጀመረ። ኣብ ከምዚ ኩነታት ንዘላ ሃና ሓዳራ ዳግም ክምለስ ተስፋ ይህልዎ ዶ? ካብ ልባ ቅሒራ ጸሊኣቶ ንዘላ ሰብ ደጊማ ከተፍቅሮ ይከኣል ዶ? ኩሉ ጠንጢናስ ክትገድፎ ትኽእል እንድያ። እንታይ ዝዓግት ነገር ኣለዋ? ወላ ከተፍቅሮ እንተፈተነትከ ንሱ ዓጸፌታ ክመልሰላ ይኽእል ዶ ይኸውን? ሃና ኣዝያ መንፈሳዊት ሰብ እያ። ሓዳር ድማ ቤት እግዚኣብሔር ምዃኑ እያ ትኣምን። ቤት እግዚኣብሔር ከተፍርስ ድማ ሞራላዊ ሓላፍነት የብላን። ነቲ ብቓል ዝኣተወቶ ኪዳን ከተፍርስ እምነታ ኣየፍቅደላን እዩ። ቃል ክቡር እዩ። ክዓብር ከኣ የብሉን እያ ተማሂራ። ከምኡ ኸኣ ትኣምን። ኣነ ከም ዝሓስቦ፣ እቲ እንኮ መልሲ ንዘለዋ ሕቶ እምነታ ጥራይ እዩ ክኸውን ዝኽእል። ጉዳይ ሃና ኣብ ኣእምሮይ ሒዘ፣ መጽሓፍ ቅዱስ ኣልዒለ፣ ኣብ ወንጌለ ሉቃስ ገንጺለ እናንበብኩ፣ ንኣእምሮይ ደው ዘብል ፍቕዲ በጻሕኩ። እቲ ፍቕዲ ኢየሱስ ካብ ዝሰብከሎም ዝነበረ ስብከታት እቲ ዝዓበየ ብድሆ ናይ ፍቕሪ እዩ። ኣነ ግና ንኣኻትኩም ንትሰምዑኒ እብለኩም ኣለኹ። ጸላእትኹም ኣፍቅሩ፣ ንዝጸልኡኹም ድማ ጽቡቕ ግበሩ፣ ንዝረግሙኹም መርቑ፣ ምእንትቶም ዝጸርፉኹም ጸልዩ። ከምቲ ሰባት ክገብሩልኩም እትደልይዎ ንስኻትኩም ከኣ ከምኡ ግበሩሎም። ንዝፈትውኹም ጥራይ እንተፈተኹም እንታይ ምስጋና ኣለኩም? ሓጥኣን እውን ንዝፈትውዎም ይፈትዉ እዮም። እዚ ምስ ኣንበብኩ ዝተሰምዓኒ ብድሆ ንነብሲ ወከፍና ተሰሚዑና ኣሎ። እዚ ቅድሚ 2000 ዓመት ዝተጻሕፈ ጽሑፍ፣ እቲ እንኮ ሃና ክትክተሎ ዘለዋ መንገዲ ፍቕሪ ኮይኑ ተሰምዓኒ። ብናይ ሽዑ ኣገባብ ንናይ ሎሚ ጸገማት ክፈትሕ ዋላ ንዓይ ፍትሓዊ ነበረን። እቲ ጉዳይ ግን ሃና ኣብ እምነታ ዘለዋ ኣኽብሮት ብምርኣይ እታ መንገዲ ንሳ ጥራይ ነበረት። እምነት ወሳኒ ነገር እዩ። ሓዳር ምፍራስ ሓጢኣት ኮይኑ ካብ ተሰምዓንን ካብ ኮነነንን ፍቕሪ ጥራይ እያ ክትመርጽ ዘለዋ። ፍቕሪ ክትመርጽ እንተኾይና ልባ ንዝሰበረ በዓል ቤታ ከተፍቅሮ ጥራይ እዩ ዘለዋ። ካልእ ኣማራጺ ነበረን። እሞ ኸ ደኣ ሃና ነዚ ክትገብሮ ዓቕሚ ይህልዋ ዶ? እዚ መሰረታዊ ሕቶ እዩ። ካባናኸ መን ኣሎ ጸላኢኡ ከፍቅር ድልው ዘሎ? ኣይመስለንን። ዋላ ሓደ ኣሎ ድዩ? እስከ ንነብስና ንሕተት፣ ብልብና ድማ ንመልስ፣ ወይ እውን ኣብ ኮመንት ጽሓፉልና። ሃና ንበዓል ቤታ ከምኡ እናገበረትከ ፍቕሪ ይመልሰላ ዶ? እቲ ዝገርም ግን ኢየሱስ ኣብ ሉቃስ ቀጺሉ ዝበሎ እዩ። ሃቡ ክወሃበኩም እዩ፣ በቲ እትሰፍሩሉ መስፈሪ ክስፈረልኩም እዩ ይብል። እሞ እዚ ናይ ጥንቲ መትከል ንጸላኢኻ ከም ነብስኻ ኣፍቅር ዝብል ኣብ ናይ ሎሚ መስርሕ ሓዳር ክሰርሕ ይኽእል ዶ ይኸውን? ብውሽጠይ ኣይፍለጥን እዩ፣ ፈትን ዝብል ደፋእታ ክስምዓኒ ተፈለጠኒ። ክፍትን ድማ ምስ ነብሰይ ቃል ኣተኹ። ምናልባት ንሃና ንዝተወሰነ ግዜ ብቋንቋ ፍቕሪ በዓል ቤታ ክትዛረብ እሞ ስምዒታዊ ድሌታት ፍቕሩ ይርከብ። ቀስ ብቐስ ድማ ነቲ ዝተዋህቦ ጽቡቕ ነገራት ክመልስ ይኽእል ይኸውን። እንድዒ ክፍትን ጥራይ ኣለኒ። መሬት ዝወድቕ ቃል ከም ዘይኮነ ኢየሱስ ባዕሉ ምስክር ኮይኑ እዩ ንቓላቱ። ሓዲኡ ንምዃን ክፍትን እየ። ይሰርሕ ዶ ይኸውን? ሰሙን ተወዲኡ። ሃና ከም ቆጸራኣ ኣብ ሰዓታ ኣብ ቤት ጽሕፈተይ ተረኸበት። እንደገና ነቲ ኣሰንባዲ ኩነታታ ጽን ኢለ ሰሚዐያ። ኣካል ፍወሳ ስለ ዝኾነ ወላ ነቲ ዝፈልጦ ዛንታ ትም ኢለ እየ ዝሰማዕክዎ። ዝንገር ነጊራ ምስ ወደአት ድማ ነቲ ቅድሚ ሰሙን ዝሓተተትኒ ዘይደቀስኩሉ ሕቶ ብኸምዚ ዝስዕብ ኣልዓለትለይ። ድሕሪ እዚ ኩሉ ዝገበረኒ ክፉእ ነገራት መቸም ደጊመ ከፍቅሮ እኽእል ዶ ኣይክእልን ኣይፈልጥን። ሕራይ ሃና፣ ንጉዳይኪ ምስ ዝኾነ ካልእ ሰብ ኣልዒልኪ ተዘራሪብኩሉ ትፈልጢ ዶ? መስርሕ ምድላይ መልሲ ብሕቶ ጀመርክዎ። እወ፣ ምስ ክልተ ቀንዲ መሓዙተይ ዝብለንን ካልኦት ውሑዳት ቀረብተይን ኣልዒለ ኣለኹ። ጽቡቕ፣ ናታቶም ርእይቶ እንታይ ከም ዝብል ክትነግርኒ ምኸኣልኪ ዶ? እዚ ኸማን ንስኺ ኾይንኪ ክሳዕ ሕጂ ጸኒሕኪ ጠንጥንዮ ዝብል እዩ። ፈጺሙ ክቕየር ዝኽእል ሰብ ኣይኮነን። ስቕ ኢለ ስቓየይ የናውሕ ከም ዘለኹ ይመኽሩኒ። እቲ ዝገርመኒ ግን ፈጺመ ነቲ ውሳነ ክወስዶ ዘይምኽኣለይ እዩ። ክገብሮ ከም ዝኽእል እኣምን እየ። እቲ ቅኑዕ ውሳነ ኮይኑ ግን ኣይተሰምዓንን። ፍትሕ ፍታሕ ዘይምዃኑ እየ ዝኣምን። እናተሳቐኹ ክነብር ከኣ ከቢዱኒ። ስቕ ኢልካ እዩ ናተይ ነገር። ሕጂ ግን ፈቲነ ኢለ ይቐስን። ከምኡ ኢለ ናባኻ መጽየ። ተቕስነኒ ኸኣ ትኸውን ግዲ። ብሓባር ክንሰርሕ ኢና። ንመን ኢልዎ? ንዕወት ንኸውን። ሃና፣ ስለ ፍቕሪ ተሕልፍዮ ዘለኺ ቅዱስ ቃልሲ ክትድነቒ ዝግብኣኪ ሰብ ኢኺ። ኣብ ክብድ ዝበለ ኩነታት ከም ዘለኺ ተረዲኡኒ ኣሎ። ካብዚ ዘለኽዮ ንኽትወጺ ቀሊል ፍታሕ ክህበኪ ደስ ምበለኒ። እቲ ሓቂ ግን ዘይክእል ምዃኑ እዩ። ኣይትሓዝለይ። ክልቲኦም ኣማራጺታትኪ ጎናዊ ቃንዛ ኣለዎም። ቅድሚ ኣብ ሓዳርኪ ክትጸንዕን ክትገድፍዮን ምውሳንኪ ግን ሓደ ሓሳብ ኣለኒ። ይሰርሕን ኣይሰርሕን ከረጋግጸልኪ ይክእልን እየ። ክንፍትኖ ግን እደሊ። ኣቐዲምኪ ከም ዝበልክኒ ኸኣ ኣብ ሃይማኖታዊ እምነትኪ ጽኑዕ ክብሪ ኣለኪ። ኣብ ትምህርትታት ክርስትያናዊ እምነት ድማ ትኣምንዮን ትነብርዮን ኣለኺ። ኣይኮነን ድዩ ሃና? ሃና ብዘይ ቃላት ብርእሳ እወታዊ መልሲ ብምሃብ ክትሰምዓኒ ድልውነታ ኣረጋገጸትለይ። ቀጺለ፣ ካብ መጽሓፍ ቅዱስ ገለ መስመራት ከንብበልኪ እየ። እዚ ዘንብበልኪ መስመር ብዛዕባ ሓዳርኪ ዝብሎ ዘለዎ ኮይኑ ስለ ዝተሰምዓኒ እየ። ብምባል ኮነ ኢለ ሃዲኤ ነዚ ዝስዕብ ጽሑፍ ኣንበብኩላ። ኣነ ግና ንኣኻትኩም ንትሰምዑኒ እብለኩም ኣለኹ። ጸላእትኹም ኣፍቅሩ፣ ንዝጸልኡኹም ድማ ጽቡቕ ግበሩ፣ ንዝረግሙኹም መርቑ፣ ምእንቲ እቶም ዝጸርፉኹም ጸልዩ። ከምቲ ሰባት ክገብሩልኩም እትደልይዎ፣ ንስኻትኩም ከኣ ከምኡ ግበሩሎም። ንዝፈትዉኹም ጥራይ እንተፈተኹም እንታይ ምስጋና ኣለኩም? ሓጥኣን እውን ንዝፈትውዎም ይፈትዉ እዮም። ሃና፣ እዚ ጽሑፍ ንሰብኣይኪ ይመስል ዶ? በዓል ቤትኪ ክንዲ ከም ፈታዊቱ ከም ጸላኢቱ እንድዩ ዝርእየኪ ሓቀይ? እወ። እወ ከም እትብለኒ ፍሉጥ እኳ እንተኾነ ብቓላ ክትብሎ ስለ ዘለዋ መልሳ ተጸበኹ። ሕጂ እውን ብዘይ ቃላት ርእሳ ብምንቕናቕ ተሰማምዐት። ብቓላቱ ጎዲኡኪ ይፈልጥ ዶ? እዋ፣ ኩሉ ግዜ። ብሕማቕ ዓይኒ ይጥምተኪ ዶ? ቀጻሊ። ከም ዝጸልኣኪ ኸ ብጋህዲ ይነግረኪ ዶ? እወ። ሃና፣ ፍቓደኛ እንተ ደኣ ኾይንኪ ሓደ ፈተነ ክንፍትን ደልየ ኣለኹ። ነዚ ኣቐዲምኪ ዝሰማዕክዮ ኣብ እምነት ክርስትና ናይ ፍቕሪ ዝዓበየ ናይ ህይወት መምርሒ ፍቓድን ብድሆን ዝኾነ ቃል ኣምላኽ ኣብ ሓዳርኪ እንታይ ተኣምር ክገብር ይኽእል ክፍትን እደሊ ኣለኹ። እንታይ ማለተይ ምዃኑ ከረዳእኪ" ብምባል ብዛዕባ ምምላእን ዘይምምላእን ስምዒታዊ ቆፎ ፍቕሪ ከረድኣ ጀመርኩ። ቆፎ ፍቕርና ካብ ዓቐን ንላዕሊ እንተጎዲላ፣ ማለት ከምዚ ናይ ሃና ቆፎ ጥራያ ተሪፋ ዘላ፣ ኣብ ልዕሊ መጻምድትና ዝኾነ ፍቕራዊ ስምዒት ኣይህልወናን። ፍቕሪ ድማ ኣዝዩ ዓሚቕ ስምዒታዊ ድሌት ስለ ዝኾነ፣ ንእኡ ምስኣን ዝኸፍአ ቃንዛን ስቓይን እዩ። ኣብዚ ድማ ቋንቋ ፍቕሪ መጻምድትና ክንዛረብ እንተ ደኣ ጀሚርና፣ እወታዊ ዝኾነ ስምዒት ኣብ ልዕሊ መጻምድትና ክንፈጥር ንኽእል። ብኡ መንጽር ድማ እቲ ጎዲሉን ጥራዩን ዝነበረ ቆፎ ፍቕሪ ክመልእ ይጅምር። መጻምድትና ድማ ኣምሳያ ናይቲ ዝሃብናያ ፍቕሪ ክመልሰልና ይጅምር። እቲ ምንታይሲ ዝሃብካዮ እዩ ዝመለሰካ፣ ዘይክምለሰካ እውን ይኽእል እዩ። እዚ ኩሉ ድሕሪ ምባለይ፣ "እሂ ሃና፣ እዚ ክብለኪ ዝጸናሕኩ ገለ ተስፋ ዘለዎ ነገር ኮይኑ ዶ ይረኣየኪ?" ሃና ድሕሪ ነዊሕን ዓሚቕ ምስትንፋስን፣ "ዶክተር ቻፕማን፣ ህይወተይ ብዘይ ገለ ተረፍ ገሊጽካለይ። ቅድሚ ሕጂ ንህይወተይ በዚ ንስኻ ክትብለኒ ዝጸናሕካ ኩርናዕ ጠሚተ ኣይፈልጥን። ቅድሚ መርዓ ኣዚና ኢና ንፋቐር ነይርና። ድሕሪ መርዓ ግን ካብቲ ልዑል ምክብባር ዝነበሮ ፍቕርና ናብ መዓሙቕ ጽልኢ ወዲቕና። ፍጹም ብቋንቋ ፍቕርና ተዛሪብና ኣይንፈልጥን። ከምቲ ዝበልካዮ ቆፎ ፍቕረይ ጥርሓ ካብ እትኸውን ነዊሕ ዓመታት ኣቑጺረ። ወላ ናይ በዓል ቤተይ እውን። ትፈልጥ፣ እዚ ዝበልካኒ ኣቐዲመ ፈሊጠዮ ነይረ ተዝኸውን፣ እዚ ኩሉ ዘጋጠመ ሓርጎጽጎጽ ኣይመጋጠመንን ነይሩ።" "ተረዲኤኪ ኣለኹ ሃና። ሕጂ ንድሕሪት ምምላስ ዝበሃል የለን። ሕሉፍ ንመሃረሉ እምበር ኣይንነብሮን ኢና። እቲ እንኮ ክንገብሮ እንኽእል ነገር እንተሃልዩ፣ መጻኢ ካብ ሕሉፍ ዝተፈለየ ንምግባሩ ክንመርጽ ጥራይ እዩ። ስለዚ ንኸባቢ 6 ወርሒ ዝኸይድ ፈተነ ከነካይድ ኢና።" ነዊሑ ክትብለኒ እናተጸበኹ መልሳ ክሰምዕ ኩሉ ነብሰይ እዝኒ ቀየርክዎ። "ዝኾነ ነገር ክፍትን ድልውቲ እየ" ብምባል ኣብ ሓዳራ ዘለዋ ፍቕርን ኣብ እምነታ ዘለዋ ክብርን ኣርኣያትኒ። እቲ እወታዊ መንፈሳ ፍጹም መሲጡኒ። እንተኾነ ግዳ እቲ እንገብሮ ፈተነ ኣዝዩ ከቢድ ምዃኑ ዝተረድኣ ኣይመስለንን። "ሃና፣ ዕላማና ብንጹር ብምንጋር ዶ ክንጅምር?" ጉዕዞ ፈተነና እንታይ ምዃኑ ከረድኣ ንጹር ዕላማ ሒዝና ክንብገስ ስለ ዝደለኹ፣ "ኣብዚ 6 ወርሒ ኣብ ህይወትኪ እትደልዮ ነገር እንታይ እዩ እንተንብል፣ መልስኺ እንታይ ምኾነ?" ሃና ንቁሩብ ግዜ ዝን ድሕሪ ምባል ዓይና ዓሚታ ነዊሕ ብምስትንፋስ፣ "ጊላይ በዓልቲ ቤተይ ዳግማይ ከፍቅረኒ፣ ግዜ ምሳይ ብምሕላፍ ፍቕሩ ክገልጸለይ፣ ብሓባር ኮይንና ነገራት ክንሰርሕ፣ ኢድ ንኢድ ተተሓሒዝና ኣብ ደስ ዘብሉ ናይ ቀደም ንዛወሮም ዝነበርና ቦታታት ክንዛወር ክርኢ ምደለኹ። ጊላይ ኣብ ዓለመይ ዝብሎ ተገዲሱ ብኣድህቦ ክሰምዓኒ። ደገ ወጺእና ክንድረር እንከለና እናተዘራረብና ክንምገብ፣ ንሓሳባተይ ክብሪ ከም ዝህቦም ከርእየኒ ምደለኹ። ልዕሊ ኩሉ ድማ ግዜ ብሓንሳብ ከነሕልፍ፣ ጊላይ ንሓዳርና ልዕሊ ዝኾነ ይኹን ነገር ከም ዝሰርዖን ከም ዘኽብሮን ክፈልጥ ምደለኹ።" ሒደት ድሕሪ ምዕራፍ መሊሳ፣ "ብወገነይ ክርኢ እንከለኹ እዚታት ተዝገብር ኣብ ልዕሊ እወታዊ ስምዒታት ምተሰማዓኒ ኢለ ሓስብ። ብእኡ ኩርዕቲ ክሪኦ እንከለኹ ባህ ዝብለኒ ሰብ ምኾነ። እዚ እቲ ሕጂ ፈጺሙ ዘይስምዓኒ ግን ክሪኦ ዝደሊ ስምዒት እዩ" ኢላ ሕቖኣ ናብ መጸግዒ እቲ ሰድያ መሊሳ ዓይኒ ዓይነይ ጠመተትኒ። ሃና እናተዛረበት እንከላ ኣነ ኩሉ ዝበለቶ ኣብ መዘክረይ እስፍሮ ነበርኩ። ተዛሪባ ምስ ወደአት ድማ ኩሉ ብዘይተረፍ ዝበለትኒ ዘበለ ደጊመ ኣንበብኩላ። ኣንቢበ ምስ ወዳእኩ፣ "ክትሰምዖ እንከለኻ ምርኡይ ዕላማ እዩ ዝመስል፣ ግን ብልክዕ እቲ እትደልዮ ንሱ ድዩ ሃና?" ከረጋግጽ ሓተትክዋ። "ሕጂ ኮይኑ ክሪኦ እንከለኹ ፈጺሙ ዘይትግበር ዕላማ ይመስል። ብህይወተይ ከለኹ ክርእዮ ዝደሊ ነገር ተሎ ግን ንሱ ጥራይ እዩ" ኢላ ቁርፂ መልሲ ሃበት። ኣነ ኸዓ ተቐብል ኣቢለ፣ "ስለዚ ሕጂ ናብ ስምምዕና ክንኣቱ ኢና። ናይዚ ዝቕጽል 6 ወርሒ ዕላማና እዚ ዝበልክዮ ክኸውን እዩ። ኣብ ውሽጢ እዚ 6 ወርሒ ንስኽን ጊላይን ከምቲ እትደልይዎ ፍቕራዊ ዝምድና ኣብ ሓዳር ክህልወኩም ክንጽዕር ኢና።" ዝኸበርኩምን ዝኸበርክንን ተኸታተልቲ ስነ ልቦናዊትን ፍልስፍናዊትን መጽሓፍና ቋንቋ ፍቕሪ፣ ሃና ንዶክተር ቻፕማን ሕራይ ኢላቶላ ነዚ ትእዛዝ እዚ ከተተግበር። እቲ ትእዛዝ እንታይ ኮን ይኸውን? መበል 25 ክፋል ክምልሶ እዩ። ክሳብ ሽዑ ላይክ፣ ሼር፣ ሳብስክራይብ፣ ኣብ ኮመንት ድማ ርእይቶኹም ምስፋር ኣይትረስዑ። ወድሓንኩም።